እንኳዕ ለብርሃነ መስቀሉ በሰላም አብጽሕኩም አብጽሕና ይብል ዘሎ ማሕበርኩም ማሕበር ጮምዓ መስቀል መቐለ እዩ በዓል መስቀል 2012 ዓመተ ምህረት ተቐባሊት ጋሻ ዝኾነት ሰሜናዊት ኮኸብ ከተማ መቐለ ኣብ ጎቦ ጮምዓ ደሚቑ ማዕሪጉ ክኽበር ምድላዋትና ወዲና ንርከብ ኣብ ናይ ሎሚ ዘበን በዓል መስቀል ጮምዓ ፍልይ ዘብሎ ድማ ካብ ሃይማኖታዊ ትሕዝቶታት ብተወሳኺ ባህላውን ታሪካውን ክብርታትና ዝቐርብሉ ምድላዋት ኣኪቡ ለሓዘ እዩ ካብዚኣቶም ድማ ዓብዪ ጉያ 10,000 ተሳተፍቲ ሓደ ዓይነት ባህላዊ ክዳን ዝኽደንሉ እንትኾን 5,000 ወዳት ባህላዊ ክዳን ሳርያን 5,000 ደቂ ኣንስትዮ ድማ ድርባድር ጥልፊት ተኸዲነን ዘድምቕዎን ብምዃኑ እዩ ኣብ ጎቦ ጮምዓ ኢኮ ቱሪዝም ልምዕባይ ካልቸራል ዞን ለሓደ ሰሙን ዝቕኒ ባህላዊ ኣመጋግባ ምልላይ ባህላዊ ኣሰራርሓ ህድሞ ፈረስ ምግላብ ስነ ስርዓት ምርኢት ማሕረስን ካልኦትን ይርከቡ ኣቦታት ሃይማኖት ላዕለዎት ኣመራርሓ መንግስቲ ምሁራትን ካልኦት ክፋላት ሕብረተሰብን ዕድመ ዝተገበረሎም ኣጋሽን ለሳትፍ ምይይጥ ፓነል ሓዊሱ ዝተፈላለዩ ባህላዊ ጨዋታን ካልኦት መዳምቕቲ በዓል ምድላዋቲ ሒዝናልኩም ኣለና ኣብ ውሽጢ ዓድን ወፃእን እትርከቡ ተወለድቲ ፈተውት ተኸተልቲ እምነት ክርስትናይ ምፁ በሰላም በዓል መስቀል ጮምዓ ብለደመቐ ምድላዋት ነኽብር ይብለኩም ኣሎ ማሕበርኩም ማሕበር ጮምዓ መስቀል መቐለም